ሰዓት 9 ኣኺሉ ካብ ስቱድዮ ዜና ኤሪ ቲቪ ፈነውና ንፍልም ኣሉና። ዝኸበርኩም ተዓዘብትና ከመይ ተምስዩ? ንሎም ሰንበት 15 ጥቅምቲ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ ምሳኻትኩም ዝጸንሕ ንምክትታልኩም ብኽብሪ ዝዕድምን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ከተማ ኣቑርደት ዝርከብ ጥንታዊ ህንጻታት ንምዕቃብ ዝሕግዝ ዘተ ምስ ነበርቲ ተኻይዱ። ኣብ ንኡስ ዞባ በሪኽ መስርሕ ጽገና ዲጋ ጻዕዳ ክርስትያን ኣብ ደረጃ ምጽፋፍ ከም ዝበጽሐ ተሓቢሩ። ማሕበር ወለንታውያን ለገስቲ ደም ዞባ ደቡብ ትሕዝቶ ሃገራዊ ባንክ ደም ንምስሳን ንጥፈታቱ ንምስፋሕ ይሰርሕ ኣሎ። ኣብ ዜናታት ወጻኢ፣ እስራኤል ኣብ ልዕሊ ወሽመጥ ቃዛ ናይ ኣጋር ባሕርን ኣየር መጥቃዕቲ ከም እተካይድ ኣፍሊጣ። ኣብ ኣፍጋኒስታን ንሳልሳይ ግዜ ምንቅጥቃጥ ምድሪ ከም ተኸሰተ ሓቢሩ። ኣብ ማላዊ ተኸሲቱ ዘሎ ሓደጋ ማዕበላ ዋዒ ሰብኣዊ ክሳራታት ከይስዕብ ተሰጊኡ። ዝርዝር ዜና። ክፍሊ ባህልን ስፖርትን ዞባ ጋሽ ባርካ ጥንታዊ ህንጻታት ከተማ ኣቑርደት ንምዕቃብ ክውሰዱ ኣብ ዘለዎም ስጉምትታት ዝዘተየ ርክብ 12 ጥቅምቲ ምስ ነበርቲ ኣካይዱ። ክኢላታት ስነ ጥንቲ መንእሰያት ኣኽሊሉ ዓንዶምን ሙሴ ተኽለን ኣብ ዘቕረብዎ ብስእልን ኣብነታትን ዝተሰነየ መጽናዕታዊ ጽሑፍ፣ ንምድባት ስነ ጥንታዊ ባህላዊ ውርሻታትን ባህርያቶምን ዝምልከት ሰፊሕ መብርሂ ድሕሪ ምሃብ፣ ንዝተፈላለየ መዋእላት ዝገልጽ ብርቂ ጥንታዊ ህንጻታት ከተማ ኣቑርደት ምዕቃብን ናብ መጻኢ ወለዶታት ምስግጋርን ኣገዳስነቱ ልዑል ከም ዝኾነ ገሊጾም። ዋና ዳይሬክተር ክፍሊ ባህልን ስፖርትን ኣቶ ኢድሪስ ሳልሕ ብወገኑ፣ ነበርቲ ኣብ ከባቢኦም ንዝርከብ ቅርስታትን ጥንታዊ ህንጻታት ኣብ ምክትታልን ምዕቃብን፣ ከምኡ እውን ብዛዕባኡ ሓበሬታ ኣብ ምእካብ ብንቕሓት ክሳተፉ ኣዘኻኺሩ። ኣመሓዳሪ ንኡስ ዞባ ኣቑርደት ኣቶ ይስሐቅ ጥዑም ድማ፣ ቅርስታትን ጥንታዊ ህንጻታት ምዕቃብን ኣብ ዝካየድ ዘሎ ጻዕሪ ኣበርክቶ ምግባርን ነፍሲ ወከፍ ዜጋ ሓላፍነቱ ምዃኑ ተገንዚቡ ግዲኡ ክገብር ጸዊዑ። ተሳተፍቲ ድሕሪ ዘካየድዎ ዘተ፣ ኣብ ከባቢኦም ንዝርከብ ሓደጋ ዕንወት ኣንጸላልይዎ ዘሎ ጥንታዊ ህንጻታትን ቅርሳታትን እትከታተል፣ ኩነታቱ እትግምግምን ኣካል ክትቀውም ተማሕጺኖም። ናብ ካልእ ዜና ምስ ንሰግር፣ ዲጋ ጻዕዳ ክርስትያን ብድበት ኣብ ርእሲ ምምላኣ ኣብ 2016 ከፊላዊ ምፍራስ ስለ ዘጋጠማ፣ ነበርቲ ብስእነት ማይ ክሽገሩን ናብ ርሑቕ ከባቢታት ክኸዱ ክግደዱን ጸኒሖም እዮም። ነዚ መሰረታዊ ፍታሕ ንምምጻእ ብምትሕብባር ምምሕዳር ዞባ ማእከልን ፕሮጀክት ዓዲ ሃሎን መሰረታዊ ጽገናን ምስፋሕን ይካየደላ ኣሎ። ጋዜጠኛ ሳሙኤል ሃብተሚካኤል መልክዕ ጸብጻብ ዘዳሎ ትሕዝቶ ኣሎ፣ ኣርሴማ ኣስመሮም ከተቕርቦ እያ። ብሰንኪ ድበትን ከፊላዊ ዕንወትን ን7 ዓመታት ካብ ስራሕ ወጻኢ ኮይና ዝጸንሐት፣ ኣብ ንኡስ ዞባ በሪኽ ምምሕዳር ከባቢ ጻዕዳ ክርስትያን እትርከብ ዲጋ ንምጽጋን ብደገፍ ማሽነሪ ዝካየድ ዘሎ ስራሕ 98 ሚእታዊት ከም ዝበጽሐ ተሓቢሩ። ሓላፊ ጨንፈር ሕርሻዊ ትሕተ ቅርጺ ዞባ ማእከል ኢንጂነር ኣብርሃም ዳንኤልን ነቲ ስራሕ ዝመርሕ ዘሎ ኢንጂነር ሕሩይ ኣማኑኤልን ኣብ ዝሃብዎ ሓበሬታ፣ እቲ መደብ ብምውህሃድ ክፍሊ ህንጻዊ ልምዓት፣ ፕሮጀክት ዓዲ ሃሎን ተሳትፎ ህዝብን ይዕመም ከም ዘሎ ብምጥቃስ፣ እታ ዲጋ ሙሉእ ብሙሉእ ምስ ተዛዘመት 100,000 ሜተር ኪዩብ ማይ ናይ ምህውላል ዓቕሚ ከም ዝህልዋ ኣብሪሆም። እርጋን ጸኒሕዎ እዩ። ኣብ ርእሲኡ እውን ን5-6 ዓመት ዝሃረመ ከቢድ ማይ ሰይርዎ ከይዱ ጸኒሑ ማለት እዩ። ስለዚ እቲ መደብ ናይ ምጽጋን ጸኒሑ፣ ሕጂ ኸኣ ምስ ዞባ ማእከል ምስ ፕሮጀክት ዓዲ ሃሎ ብምዃን ከኣ ናይ ጽገና ስራሕ ነካይዶ ኣለና ማለት እዩ። ዳርጋ ልዕሊ 90 ካብ ሚእቲ በጺሑ ኣሎ ማለት እዩ። ስለዚ ኣብዚ ቀረባ ድሕሪ ሓደ ሰሙን ኣከባቢ ከኣ ሙሉእ ሙሉእ ክፍጸም ኣብ መደብና ዘሎ እዩ ማለት እዩ። ኣብቲ ዝነበረቶ ሕጂ 6 ሜትሮ ድርዒ ብምውሳኽ፣ ልዕሊ እቲ 5 ሜትሮ ዝነበረቶ 2 ሜትሮ ንላዕሊ ቁመት ብምውሳኽ፣ 250 ዝነበረት፣ ብ220 ሜትሮ ዝነበረት ናብ 150 ሜትሮ ከምቲ ነውሕ ተገይሩ፣ ዝርግሓኣ ካብ 250 ናብ 370 ሜትሮ ከም ዝዝርጋሕ ተገይሩ፣ 100,000 ሜትር ኪዩብ ማይ ከም ትሕዝ ገይራ ተጸጊና ኣላ ማለት እዩ። እታ ንዘቤታዊ መዓላን ንጥሪትን እተገልግል ዲጋ፣ ጸገማት ማይ እቲ ከባቢ ብምቅላል ኣብ ሕርሻዊ ልምዓት ኣበርክቶ ክትገብር ትጽቢት ከም ዝግበረላ እውን ሓቢሮም። ሓላፊ ፕሮጀክት ሸውዓተ ዓዲ ሃሎ ኣቶ በርሀ ንጉሰ ብወገኑ፣ እኹል ዓቕሚ ሰብን ማሽነርን ብምውፋር፣ ነቲ ስራሕ ኣብ ዝሓጸረ እዋን ንምዝዛም ብትግሃት ይዓዩ ከም ዘለዉ ገሊጹ። ትንፋስ ደሂቢ እቲ ስራሕ፣ እታ ዲጋ ቀልጢፍኩም ክትብል ኣለዋ ወይ ጸያቕ ማይ ካየርክበና ኢልና ንሕና ዳርጋ ሰዓት 6 ናይ ንግሆ ጀሚርና፣ ሰዓት 6 ናይ ምሸት ኢና ንውድእ ዘለና። እዚኦም ኩሎም እዞም ኦፕሬተራት እዚኣቶም ከኣኒ ኣብ ዓዲ ሃሎ ዝሰልጠኑ እዮም። ኣብዚ ዓዲ ሃሎ ሰልጢኖም ከኣኒ ንኣብነት ኣብ ሓንቲ ሎደር ሰለስተ ሰብ፣ ኣርባዕተ ሰብ፣ ሓደ መምህር ኣለዎም። እዚኣቶም ግን ጸርዮም ዳርጋ 4 ዓመት፣ 5 ዓመት ገይሮም ኣለዉ። ናይ ብሓቂ ንፉዓት እዮም። ወሃብቲ ርእይቶ ድማ ነበርቲ ኣብታ ዲጋ ልዑል ተስፋ ከም ዘለዎም ብምሕባር፣ ብመልክዕ ወፈራታት ዝካየድ ንጥፈታት ምዕቃብ ማይን ሓመድን ምፍዋስ ማይ ኮዖታትን ብዝለዓለ ክደፍኡሉ ተላብዮም። እዚ 9 ዓመት ኣብ ከቢድ ጸገም ጸኒሕና። እንታይ ትጥቀሙ ነይርኩም ንዝብል ሕቶ ከኣ፣ ጸዓዘጋ፣ ዓዲ ቆንጺ ከይዱ እቲ ዓረብያ ደለዎ ሰብ ገለ ደለዎ የምጽእ። ልዕሊ ኩሉ ግን ዓረብያ ደይብሉ ሰብ ኣሎ፣ ቆልዓ ዘይብሉ ሰብ ኣሎ፣ ከምኡ ኣረግቶት ኣለዉ። ናይ ብሓቂ ከቢድ ጸገም፣ ከቢድ ሽግር እዩ እዚ ህዝቢ ዘሕሊፉ ማለት እዩ። ብምስራሕ ናይዛ ዲጋ እዚኣ ናይ ብሓቂ ዓቢ ተስፋ ኣለና። ልዕሊ ኩሉ ንጥሪትና፣ ንሰብና ብጥንቃቐ ሒዝና ተጠቀምቲ ኢና። ብድሕሪኡ እውን ብትሕቲ እዚ ዲጋ እዚ እውን ናይ ብሓቂ እንተ ደኣ እኹል ማይ ሒዛሃልና ኣላ ኮይና፣ እዚ ካብኡ ዝፍጠር ነዝዕታት ይኹን ካልእ ይኹን ሰፊሕ ሕርሻ ኣለና። ብትሕቲኡ እውን ጀራዲን ካልእ ክንገብር እውን ናይ ብሓቂ ንትሶ ኢና። ሸነኽ ጻዕደምባ ዘሎ ንጻዕደምባ ገጹ እንዳሰተየ፣ ብዓዲ ቆንጺ ዘሎ ንዓዲ ቆንጺ ገጹ እንዳሰተየ፣ ብጸዓዘጋ ዘሎ ዲጋ ጸዓዘጋ እናተጠቕመ ኮለል እዩ ክብል ቀንዩ። ስለምንታይ? ገሊኡ ብዓረብያ ከምጽእ ከሎ፣ እቲ ዓረብያ ዘይብሉ ኸኣ ብዝባኑ፣ ኣዴታት ብዝባነን እናተሰከማ እየን ጎረረአን፣ ጎረሮ ውላደንን ደቀንን ከዕንግላ ጸኒሐን። ስለዚ ዓቢ ሃጓፍ እዩ ጸኒሑ። ሕጂ ግን በዚ ዘላቶ፣ እዛ ዲጋ እዚኣ ዓባይ ዲጋ ኮይና ተሰሪሓ ስለ ዘላ፣ ኣብ ትሕቲ ዲጋ ዘሎ ናይ ሕርሻ ቦታታት ለሚዑ፣ ንዕዳጋ ምርግጋእን ንዓድን ክኸውን ብዙሕ ተስፋን ትምኒትን ኣለና። እዛ ዓባይ ዲጋ እዚኣ ምጽራጋ፣ እቲ ናይ ብሓቂ ንጻዕዳ ክርስትያን ዓቢ መስተርሆ እዩ። ንምንታይሲ፣ ማሉን ህዝቡን ኣዝዩ ከይተሰከፈ ዝኸደሉ ግዜ እዩ። ካብ ኣስመራ ንሸነኽ ምዕራብ ኣስታት 12 ኪሎ ሜትር ርሒቓ እትርከብ ምምሕዳር ከባቢ ጻዕዳ ክርስትያን ኣስታት 9,000 ነበርቲ ኣለውዋ። ኣብ ከተማ ኣስመራ ትርከብ ቤት ትምህርቲ ደንበ ሰምበል ኣብ ሃገራዊ መልቀቒ ፈተናታት ማእከላይን ካልኣይን ደረጃ ዓመተ ትምህርቲ 2022-2023 ብሉጽ ነጥቢ ንዘመዝገቡ 457 ተምሃሮ መዳልያ ሸሊማ። ትማል 14 ጥቅምቲ ኣብ ዝተኻየደ ስነ ስርዓት፣ ርእሰ መምህር ናይታ ቤት ትምህርቲ መምህር ወረደ ብርሃን ዓይነታ፣ ተሸለምቲ 183 ኣብ ሃገራዊ መልቀቒ ፈተና ካልኣይ ደረጃ ካብ 3 ክሳብ ሙሉእ 4 ነጥቢ ዘመዝገቡ፣ ከምኡ እውን 274 ኣብ ሃገራዊ ምርመራ ሻምናይ ክፍሊ 90ን ልዕሊኡን ዘምጽኡ ምዃኖም ሓቢሩ። እቲ ሽልማት ነቶም ተምሃሮ ንዝበለጸ ውጽኢት ሓያል ጻዕሪ ክገብሩ ሓላፍነት ዘሰክም፣ ነቶም ዝስዕቡ ድማ ኣሰሮም ክሕዙ ዝድርኽ ምዃኑ ብምጥቃስ፣ ካብ ጠቕላላ ተፈተንቲ ተምሃሮ ኣብ ሃገራዊ ምርመራ ሻምናይ ክፍሊ 93.8 ሚእታዊት፣ ኣብ ሃገራዊ መልቀቒ ፈተና ካልኣይ ደረጃ ድማ 81.3 ሚእታዊት ከም ዝሓለፉ ገሊጹ። ተረኺቡ ዘሎ ዓወት ድምር ውጽኢት ጻዕሪ ተምሃሮ፣ መምሃራን፣ ስድራ፣ ሕብረተሰብን መንግስትን እዩ ዝበለ ኣቦ ወንበር ኮሚተ ወለዲ ኣቶ ዮሃንስ ቀለታ ብወገኑ፣ ተሸለምቲ ንዝቕጽል ናይ ትምህርቲ ጉዕዞኦም ብዓወት ብምዝዛም ውልቃውን ሃገራውን ህይወቶም ዝልውጥ ፍልጠትን ሞያን ዓጢቖም ንካልኦት ተምሃሮን መንእሰያትን ብግብራዊ ስራሕ ክምስጡን ኣርኣያ ክኾኑን ተማሕጺኖም። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ምክትታል ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰለሙን ድማ፣ ትምህርቲ ብቐንዱ ኣብ ጻዕሪ፣ ድሌትን ተበግሶን ተምሃራይ ስለ ዝምርኮስ፣ ተሸለምቲ ብቕዓቶም ብዝለዓለ ደረጃ ክቕጽልዎ ተላብዩ። ማሕበር ወለንታውያን ለገስቲ ደም ዞባ ደቡብ ኣብ ህዝቢ ንቕሓት ብምስራጽ ንጥፈታቱ ንምስፋሕን ቁጽሪ ወለንታውያን ንምውሳኽን ይሰርሕ ኣሎ። ንጸብጻብ ወኪል ኤሪና ሰሚራ መሓመድ ሳልሕ ሻም ተወልደ ከቕርቦ እዩ። ማሕበር ወለንታውያን ለገስቲ ደም ጨንፈር ዞባ ደቡብ ኣፍልጦን ንቕሓትን ሕብረተሰብ ዘበርኽ ኣስተምህሮ ንኣስታት 450 ወነንቲ ወሃብቲ ኣገልግሎት ትካላት፣ ትካላት ሓፈሻዊ ንግድን ወነንቲ ማሕበር ታክስን ብ12 ጥቅምቲ ኣብ ከተማ መንደፈራ ኣካይዱ። ኣቦ ወንበርቲ ጨንፈር ኣቶ ኣብርሃም ዮሃንስ፣ ብዝትካእ ደም ዘይትትካእ ህይወት ምድሓን ሕልናዊ ዕግበት ዝፈጥር፣ ኩሉ ዜጋ ክስዕቦ ዝግባእ ሰናይ ተግባር ምዃኑ ብምጥቃስ፣ ኣብቲ ዞባ ኣብ ተምሃሮን ሰራሕተኛታት መንግስትን ተሓጺሩ ዝጸንሐ ንጥፈታት ልግሲ ደም ካልኦት ኣካላት እውን ክጽንበርዎ ከም ዝግባእ ገሊጹ። ቀንዲ ዕላማ ናይቲ ማሕበር ስድራ ቤታዊ ልግሲ ደም ብወለንታዊ ልግሲ ንምትካእ ምዃኑ ጠቒሱ ድማ፣ ትካላት ኣባላተን ኣብ ልግሲ ደም ዘለዎም ንቕሓትን ኣበርክቶን ንምብራኽ ምትሕብባረን ከዕዝዛ ተላብዩ። ኣብ መወከሲ ሆስፒታል ዞባ ደቡብ ክኢላ ሕክምና ህጻናት ዶክተር ሳምሶም ኣባይ ብወገኑ፣ ምህብታም ባንክ ደም ምስ ምድሓን ህይወት ዜጋታት ቀጥታዊ ምትእስሳር ከም ዘለዎ ብምሕባር፣ ወለንታዊ ልግሲ ደም ምስሳን እቲ ቀንዲ ምንጪ ስለ ዝኾነ፣ ኩሉ ዜጋ ክሳተፎ ጸዊዑ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ድማ፣ ንኣገዳስነት ናይቲ ጎስጓስ ብምጥቃስ፣ ንቑሕ ተራ ዜጋታት ክዓዝዝ ኣዘኻኺሩ። ኣብ 2013 ዝተመስረተ ማሕበር ወለንታውያን ለገስቲ ደም ጨንፈር ዞባ ደቡብ፣ ኣብ ሓሙሽተ ንኡስ ዞባታት ተዘርጊሑ ንጥፈታቱ ከካይድ ድሕሪ ምጽናሕ፣ ኣብዚ ወርሒ ኣብ ንኡስ ዞባታት ሰንዓፈ፣ ሰገነይትን እምኒ ሓይልን ተወሰኽቲ ንኡስ ጨናፍር ከም ዘቕውም ሓቢሩ ኣሎ። ቤት ጽሕፈት ፖሊስ ትራፊክ ዞባ ደቡባዊ ቀይሕ ባሕሪ ምስ ስታፍ ምምሕዳር እዚ ምብራቕ ተዋሂዱ ኣብ ድሕነት ትራፊክ ዘተኮረ ርክብ ምስ መራሕቲ መካይን ክፍላተ ሰራዊትን ስታፋትን ኣካይዱ። ኣዛዚ ፖሊስ ትራፊክ ሜጀር ሃብተ ገብሩ ኣብ ዝሃቦ መብርሂ፣ ሓደጋታት ትራፊክ ኣብ ሰብን ንብረትን ከቢድ ጉድኣት የውርድ ከም ዘሎ ብምሕባር፣ መራሕቲ መካይን ኣብ ምክልኻሉ ብንቕሓት ክሳተፉ ኣዘኻኺሩ። ንተርእዮ ጥሕሰት ሕግታት ትራፊክን ዝስዕብ ዘሎ ሓደጋታትን ክሳራታትን ብዝምልከት ሜጀር ሃብተ፣ ኣብ ዝሓለፈ ትሽዓተ ኣዋርሕ ህይወት ኣርባዕተ ሰባት ዝቐዘፈን 28 ዘቑሰለን 23 ሓደጋታት ከም ዘጋጠመ ብምጥቃስ፣ ልዕሊ 200,000 ናቕፋ ዝግመት ንዋታዊ ዕንወት ከም ዝወረደ ገሊጹ። ጠንቂ ናይቲ ሓደጋታት ምጥሓስ ሕግታት ትራፊክ ምዃኑ ጠቒሱ ድማ፣ ናህሪ፣ ርሕቀትካ ዘይምሕላውን ቀዳምነት ዘይምሃብን እቶም ቀንዲ ከም ዝነበሩ ኣፍሊጡ። ሓላፊ ስታፍ ምምሕዳር እዚ ምብራቕ ሌተናል ኮሎኔል ክብሮም ኣብርሃ ብወገኑ፣ ሕጊ ትራፊክ ምኽባር ስነ ምግባር ንቑሕ ሕብረተሰብ ከም ዝኾነ ብምሕባር፣ ኣብ ህይወቶምን ህይወት ካልኦትን ክወርድ ዝኽእል ክሳራ ንምክልኻል መራሕቲ መካይን ሕግታት ትራፊክ ብጥብቂ ከኽብሩን ንቕሓቶም ከበርኹን ኣዘኻኺሩ። ዝስዕብ ዜናታት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ልዕሊ 1 ሚልዮን ተቐማጦ ሰሜናዊ ቃዛ ኣብ ዝሓጸረ ክጉዕዙ ዘጠንቀቐት እስራኤል፣ ኣብ ልዕሊ እቲ ወሽመጥ ናይ ኣጋር፣ ባሕርን ኣየርን መጥቃዕቲ ከም እተካይድ ኣፍሊጣ። በቲ እስራኤል ዝወሰደቶ ስጉምቲ፣ እቶም ነበርቲ ኣብ መንቀራቕሮ ኣትዮም ከም ዘለዉ ዝወቐሰ ውድብ ሕቡራት ሃገራት፣ ንስጉምቲ እስራኤል ኮኒንዎ ኣሎ። ሕቡራት ሃገራት ኣብ መግለጺኡ፣ ሰብ መዚ እስራኤል ብቕሉዕ ንዓሌታዊ ምጽናት ዝዕድም መግለጺታት የውጽኡ ከም ዘለዉ ብምሕባር፣ ዝውሰድ ዘሎ ስጉምቲ ነቲ ኣብ 1948 1967 ዝተኻየደ ምምዝባል ሚልዮናት ፍልስጤማውያን ዝደግም ምዃኑ ከሲሱ። ብዘይካዚ እስራኤል ብድሮና፣ ይቕሬታ፣ ብዘይካዚ እስራኤል ብድሮና ኲናትን መልሰ መጥቃዕትን ተኸዊላ ዓሌታዊ ምጽናት ፍልስጤማውያን ትፍጽም ከም ዘላ ፍሉይ ልኡኽ ሕቡራት ሃገራት ፍራንቼስካ ኣልባኔዝ ከሲሳ። እዚ ከምዚ ኢሉ እንከሎ፣ ኣሜሪካ ካልኣይቲ ነፈርቲ ትስከም ዓርሞሸሽ መርከብ ናብ ወሰናስን እስራኤል ከም ዝለኣኸት ድማ ኣፍሊጣ። እዚ ስጉምቲ እዚ ምትእትታው ዞባውያን ሓይልታት ኣብቲ ግጭት ንምግታእ፣ ረብሓታት ኣሜሪካ ንምውሓስን ዝዓለመ ከም ዝኾነ ቤት ጽሕፈት ምክልኻል ኣሜሪካ ሓቢሩ። ብኻልእ ወገን፣ ኣብ ወሽመጥ ቃዛ ተኸርዲኖም ዘለዉ ኣሜሪካዊ ዜግነት ዘለዎም ምስ ግብጺ ብዘራኽብ መስመር ራፋሕ ክወጹ ኣብ መንጎ ኣሜሪካን እስራኤልን ዝተበጽሐ ምርድዳእ ግብጺ ከም ዝነጸገቶ ተቓሊሑ። መንግስቲ ግብጺ ናብቶም ኣብቲ ወሽመጥ ተኸርዲኖም ዘለዉ ፍልስጤማውያን መሰረታዊ ጠለባት ክኣቱ ከም ቅድመ ኩነት ከም ዘቕረበት ተገሊጹ። እስራኤል ኣብ ልዕሊ ቃዛ ተካይዶ ደብዳብ ከም ዝቐጸለቶ ዝጠቐሱ ጸብጻባት፣ ቁጽሪ ዝተቐትሉ ፍልስጤማውያን ናብ ልዕሊ 2300 ክብ ከም ዝበለ ኣፍሊጦም። ብተወሳኺ፣ መጥቃዕታት እስራኤል ኣብ ልዕሊ ቃዛ ንተርእዮታት ግብረ ሽበራዊ መጥቃዕታት ኣብተን ንእስራኤል ዝድግፋ ዘለዋ ሃገራት ምዕራብ ከዛይዶ ከም ዝኽእል ተኣሚቱ። እዚ ዝሓበረ ኣብ ፈረንሳ ኣብ ቤት ትምህርቲ ብዝተፈጸመ ናይ ስሕለት መጥቃዕቲ ሓደ መምህር ከም ተቐትለን ካልኦት ክልተ ከም ዝቖሰሉን ድሕሪ ምቅልሑ እዩ። ኣብ ኣፍጋኒስታን ስምብራት ናይቲ ብ7ን 11ን ጥቅምቲ ዘጋጠመ ክልተ ሓደጋታት ምንቅጥቃጥ ምድሪ ከይሃሰሰ፣ ብ15 ጥቅምቲ 6.3 ሬክተር ዝተዓቀነ ሳልሳይ ምንቅጥቃጥ ተኸሲቱ። በቲ ኣስታት 30 ኪሎ ሜትር ካብ ከተማ ሄራት ርሒቑ ኣብ ዝርከብ ከባቢታት፣ ኣብ ኣስታት 6 ኪሎ ሜትር ዑምቀት ብዘጋጠመ ትሕተ ምድራዊ ምንቅስቓስ ዘጋጠመ ምንቅጥቃጥ ብውሕዱ ሓደ ሰብ ክመውት እንከሎ፣ ልዕሊ 100 ከም ዝቖሰሉ ሰብ መዚ ኣፍጋኒስታን ሓቢሮም። ብ7 ጥቅምቲ ብዝተኸስተ ተመሳሳሊ ሓደጋ ኣስታት 2000 ሰባት ከም ዝተቐዝፈን ኣማኢት ካልኦት ከም ዝቖሰሉን ጸብጻባት ይጠቕሱ። ልዕሊ 90 ሚእታዊት ካብ ግዳያት ናይቲ ባህርያዊ ሓደጋ ቆልዓ ሰበይቲ ምዃኖም ድማ ተሓቢሩ። ብ11 ጥቅምቲ ብዝተኸስተ 6.3 ሬክተር ምንቅጥቃጥ ግና ኣብ ህይወት ሰብ ዝወረደ ጉድኣት ከም ዘይነበረ ጸብጻባት ኣፍሊጦም። ድሕሪ ምምጻእ ጣሊባን ናብ ስልጣን እገዳታት ዝተበየነላ ኣፍጋኒስታን ኣብ ከቢድ ቁጠባዊ ጸገማት ከም እትርከብ ዝጠቐሱ ጸብጻባት ግዳያት ንምርዳእ ከቢድ ብድሆ ኮይኑ ከም ዘሎ ይገልጹ። ኣብ ኣፍጋኒስታን ብሓፈሻ፣ ኣብ ኣኽራን ሂንዱ ኩሽ ድማ ብቐንዱ ሓደጋታት ምንቅጥቃጥ ምድሪ ብቐጻሊ ከም ዘጋጥም እዩ ዝሕበር። ኣብ ሰፊሕ ክፋል ማላዊ ተኸሲቱ ዘሎ ሓደጋ ማዕበላዊ ዋዒ ሰብኣዊ ክሳራታት ከየስዕብ ተሰጊኡ። መንግስቲ ማላዊ ዜጋታት ካብ ሳዕቤናት ናይቲ ባህርያዊ ሓደጋ ንምክልኻል ስጉምቲ ክወስዱ ብምጽዋዕ፣ ኣረጋውያንን ቆልዑን ብዝተኻእለ ኣብ ውሽጢ ኣባይቲ ከጽልሉ ተላብዩ። ኣብዚ ወርሒ ጥቅምቲ ብርቱዕ ሙቐት ዝዓብለሎ ኩነታት ኣየር ክኽሰት ንቡር እኳ እንተኾነ፣ ኣብ ማላዊ ዝረአ ዘሎ ክሊማዊ ኩነታት ኤልኒኖ ዝፈጥሮ ክሊማዊ ነውጺ ብዝተኣሳሰር ኣብታ ሃገር ክቱር ዋዒ ዝዓብለሎ ክሊማ ተኸሲቱ ከም ዘሎ እዮም ክኢላታት ሜትሮሎጂ ዝሕብሩ። ኣብ ሰፊሕ ክፋል ማላዊ ካብ 40 ክሳብ 44 ዲግሪ ሴንቲግሬድ ዝበጽሕ ሙቐት ተኸሲቱ ከም ዘሎ እዮም ጸብጻባት ሜትሮሎጂ ዝገልጹ። ዜናታት ንምዝዛም ኣርእስታት ዜና ክደግመልኩም። ኣብ ከተማ ኣቑርደት ዝርከብ ጥንታዊ ህንጻታት ንምዕቃብ ዝሕግዝ ዘተ ምስ ነበርቲ ተኻይዱ። ኣብ ንኡስ ዞባ በሪኽ መስርሕ ጽገና ዲጋ ጻዕዳ ክርስትያን ኣብ ደረጃ ምጽፋፍ ከም ዝበጽሐ ተሓቢሩ። ማሕበር ወለንታውያን ለገስቲ ደም ዞባ ደቡብ ትሕዝቶ ሃገራዊ ባንክ ደም ንምስሳን ንጥፈታቱ ንምስፋሕ ይሰርሕ ኣሎ። ኣብ ዜናታት ወጻኢ፣ እስራኤል ኣብ ልዕሊ ወሽመጥ ቓዛ ናይ ኣጋር፣ ባሕርን ኣየርን መጥቃዕቲ ከም እተካይድ ኣፍሊጣ። ኣብ ኣፍጋኒስታን ንሳልሳይ ግዜ ምንቅጥቃጥ ምድሪ ከም ተኸስተ ተሓቢሩ። ኣብ ማላዊ ተኸሲቱ ዘሎ ሓደጋ ማዕበላዊ ዋዒ ሰብኣዊ ክሳራታት ከየስዕብ ተሰጊኡ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ መበል 71 ክፋል ስዒባ ክትቀርብ እያ። ብወገነይ ግን።